ክብሪ እስከ ሃብዎ ንጎይታ ስለ ዝግብኦ። የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። እግዚኣብሔር ይመስገን። ጎይታ ይባረኽ። ክብሪ ንኣምላኽ ይኹን። ሎማዓንቲ ኣብ ልበይ ዘሎ ቃል ለካፍለኩም፣ ያው በብክሳይ ዝመጸ ውሽጠይ፣ መብዛሕትና ብዛዕባ ጸሎት ዘለና ነገር፣ ጸሎት ማለት እንታይ ማለት እዩ ንዝብል ነገር ክሳብ ክንደይ ተረዲእና እዩ? ከም ህዝቢ ኣምላኽ፣ ከም ኣመንቲ ናይ ብሓቂ እስከ ብቃል ኣምላኽ ንእሽተይ ክሪኦ ክፍትን እየ እሞ፣ ብፍላይ ግን ኣብኡ ከለኹ ከዘክረኩም ዝፈቱ፣ ጸሎት ክጅመር ከሎ እዚ ፕሮግራም መብዛሕትኡ እዋን ጸሎት ቅድም እዩ ዝቕድም ማለት እዩ። ሕጂ መብዛሕትና እታ ናይ ጸሎት ግዜ ፍርቂ ሰዓት እያ፣ ስለ ዘይብልና ግዜ ማለት እዩ። እምበር ተዝህልወና ሰዓት ተዝኸውን ደስ ምበለኒ። ከም መሕለፊ ግዜና ጸሎት፣ ኣብ ጸሎት ኣሎ፣ ጸሎት መሕለፊ ግዜ ኣይኮነን ማለት እዩ። ኢንፋክት ነቲ ኣምልኾ፣ ነቲ ጸሎት፣ ነዚ ቃል፣ ነቲ ሓድነት ብምሉኡ ዘባርዖ ጸሎት እዩ ማለት እዩ። ብዘይ ጸሎት ተዘመርና ድምፂ ሓይሊ ይብሉን ማለት እዩ። ቃል ተዛረብና ደረቕ እዩ፣ ዋላ ሓንቲ ለውጢ ዘምጽእ ኣይኮነን። ስለዚ ብዛዕባ ጸሎት ዘለና መሰረታዊ ነገር ክርዳኣና ኣለዎ ማለት እዩ። ኢንፋክት ረቡዕ ክንጽሊ ከለና ዳሕራይ እውን ንእሽተይ ብዛዕባኡ ክዛረብ እየ፣ ግን እንታይ ዝርዳኣና ዘሎ መስለኩም? ስለዚ ለካ እሞ ክንደይ ኢኹም ንስራሕ ከይድኩምሲ ለውጢ ከም ትረኽብሉ እንድሕር ትፈልጡ ኮይንኩም፣ ገንዘብ ኣሎ ተዝብሉና፣ ወይ ድማ ኤግዛምፕል ክበኩም እየ። መብዛሕትና ኣብ ኤውሮጳ ዝሓሸ ህይወት ኣለና ኣሎ ስለ ዝተባህለ ክንደይ ዋጋ ከፊልና መጺና፣ እንተ ብባሕሪ ድዩ እንተስ ብገለ ድዩ፣ ስለምንታይ ዋጋ ከፊልና ኣሎ ርግጸኛታት ኮይንና ፈሊጥናዮ። ኣብ ጸሎት እንታይ እዩ ዘሎ? ኣብ ጸሎት ከምኡ ኣሎ ድዩ? ለውጢ ኣሎ ድዩ? ወላስ ወላ ሓንቲ ተኣኪብካ ሽዕኻ ፋሕ ትብል፣ ወላ ሓንቲ ደየለ? ከምኡ ስለ ዝኾነ ድዩ ዘይንጽሊ? ምናልባት እግዚኣብሔር ይሰምዓና ምዃኑ እንተትፈልጥዎ፣ ንኣብነት ጽባሕ እገለ ዝበሃል በዓል ስልጣን ክመጽእ እዩ። ዓቢ በዓል ስልጣን ኬድካ ርኸቦ እሞ ስራሕ ከእትወካ ክእል እዩ። ንሰሙን 5000 ተንበሃል፣ መቸም እንተስ ብታክሲ እንተስ ብእግርና ምኸድና። ምኽንያቱ ንዕኡ ክትረኽቦ። ጸሎት ግን ካብኡ ዶ ይበልጽ? ቲዮሪካሊ ናይ ብሓቂ ጸሎትሲ ካብ ሓደ ዓቢ በዓል ስልጣን ሃብታም ንላዕሊ ሓይሊ ኣለዎ? ከምኡ እዩ። ከምኡ እንተኾይኑ ደኣ ስለምንታይ ዘይንጽሊ? መጽሓፍ ቅዱስ ኢንፋክት እንታይ ኢሉ መስለኩም? ብግብሮም ይኽሕድዎ ኣለዉ። እቲ ገርመኩም ንኣምላኽ ብቓልና፣ እዚ ህዝቢ እዚ ኢሉ ጎይታ ሓደ መዓልቲ ኢሳያስ ብዛዕባኻትኩም ጽቡቕ ትንቢት ተነበየ ኢሉ። ሎም ንዓይ ብዛዕባ ርእሲ ይነርኩም፣ ብዛዕባ ርእስኹም ከረኣይዋ ሽዑ። እዚ ህዝቢ እዚ ሲ ብኸናፍሩ የኽብረኒ፣ ልቡ ግን ካባይ ርሑቕ እዩ። ብሓቂ እግዚኣብሔር ኣብቲ ጸሎት እንድሕር ኣሎ ኮይኑ፣ ተዛሪብካዮ እንድሕር ዝምልስ ኮይኑ፣ ስለምንታይ ደኣ ጸሎት ዘይንመጽእ? እስኪ ናይ ብሓቂ ሎማዓንቲ ክንደይ ኢኹም ክጽለ ከሎ እግዚኣብሔር ሲ ይሰምዕ እዩ ትብሉ? ጸሎት ሰሚዕ እግዚኣብሔር ትብሉ? ናይ ሓቂ ጸሎት ክህሉ ዶ ከሎ ኣበይ ደኣ ትኸዱ? እንተ ደኣ እንድሕር ሰምዕ ኮይኑ ሲ ጎይታ ባዕሉ እንታይ ኢሉ? ኣነ ጎይታ እንተ ኮይነ ሲ ኣበይ ኣሎ ምግዛእይ? ኣምላኽ እንድሕር ኮይነ ኣበይ ኣሎ ምምላኸይ? ንጉስ እንድሕር ኮይነ ኣበይ ኣሎ ምፍራይ? ቅዱሳን፣ ጸሎት ማለት ሲ ናይ ብሓቂ ከምኡ እንድሕር ኮይኑ፣ መጺኻ ሲ ይሰምዓካ እሞ ትልወጥ፣ ትቕበል እንድሕር ኮይንካ ሲ ተሰሪዕካ ኢኻ ትኣቱ ዝግባኣካ ማለት እኮ እዩ። ካብተን ግዜ ሲ ከይሓልፋ ፍርቂ ሰዓት ኮይነን ሲ በቃ ኣብኡ ውስጥ፣ ምኽንያቱ እግዚኣብሔር ሰሚዕካስ ብሓቂ ይሰምዕ እግዚኣብሔር። እዚ ንዝምሮ ወእግዚኣብሔር ጸሎት ሰሚዑ ዝምልስ ዝብል ሳ ሓቂ እዩ። እንታይ ኮይኑ ዳ ጸሎት ክበሃል ከሎ ደኣ ሰብ ድየለ? ጸሎት ክበሃል ከሎ ሲ ጸሎት ምስ ሓለፈ፣ መብዛሕትኡ እዋን ጸሎት ናይ ሰንበት ሰንበት ብፍላይ ቆልዑትን ገለን ንኣሽቱ ቆልዑትን እቲ ካልእ ሰብ ኩሉ ምስ ተወደአ ኢና ንምጽእ። ብዛዕባ ጸሎት ዘለና ኣረኣእያ ተጋጊና ኣለና። ተጋጊና ኣለና። ተጋጊና ኣለና። ጸሎት ማለት ከለማዓንቲ እምበኣር ዘይሰምዓና እንድሕር ኮይኑ መስለና ኣሎ ኮይኑ እንታይ ከም እግዚኣብሔር ንኽሰምዓና እንታይ ክንገብር ኣለና? እግዚኣብሔር ሲ ንኣብነት ዝዛረቦ እሞ ይሰምዓካ። ንኣብነት የሱስ ክርስቶስ ሲ ንኣልኣዛር ክተስኦ ከይዱ ሓደ መዓልቲ። ሽዑ ክጽሊ ጀሚሩ። ኣቦ ኢሉ ሽዑ፣ ስለ ዝሰማዕካኒ ኣመስግነካ ኣለኹ። ኣነስ ኢሉ ሽዑ፣ ኩሉ ሳዕ ከም ዝሰምዓኒ ይፈልጥ እየ። ሕጂ ግና ነዞም ኣብዚ ጠጠው ኢሎም ዘለዉ ምእንቲ ክኣምኑ፣ ኣልኣዛር ንዓ ውጻእ ኢሉ። ኣልኣዛር ከኣ ብጉንጉኑ ተኣሲሩ ከሎስ ወጺኡ ይብለና። ንየሱስ ተሓቲትኩሞ ጸሎት ማለት ይሰምዓካ እዩ ማለት እዩ። ጸሎት ማለት ትዛረቦ እሞ ይሰምዓካ። ጸዋዓኒ እሞ ክመልሰልካ ኢሉ። ሰብ እኳ እንድሕር ጎይታ ሓደ መዓልቲ ኢሉ ሲ፣ ንስኻትኩም እኳ፣ ኣነ ንስኹም ብባህርኹም ደቂ ቁጥዓ ክነስናሲ፣ ንደቅኹም ጽቡቕ ምሃብ፣ ህያብ ምሃብ ካብ ፈለጥኩም። ንሕና እኳ እንድሕር ጸዊዒና ሰብሲ ወድና ክጽውዓና ከሎስ ወይ ጓልና ክጽውዓና ከላሲ ንምልስ። ክንደይ ኢኹም ወይ ከዓ ክንደይ ኣዴታት ኢኽን ቆልዓ ጠምዩ ለይቲ እናገዓረ ከሎ በጥ ትብላ፣ እናሰማዕኹንኦ ከለኽን፣ ከይሰማዕኻዮ እኳ ከኣል ይኸውን እዩ። ይገብረልክን ትኽእላ? ኣደስ ውሉዳ እንዳበኸየ ከሎ፣ ጫ እናበለ ከሎ ስቕ ኢላ ትድቅስ፣ በቃ ጠምዩ ኣሎ ፈይጣ ኣላ፣ ጸባ ኣለዋ፣ ግን ከምኡ ዓይነት ይከኣል? ኣይከኣልን እዩ። ዝገርም ግን ኣምላኽ ንዓና ካብ ኣደ ይበልጸና፣ ካብ ኣደ ንላዕሊ የፍቅር፣ ካብ ኣደ ንላዕሊ ይቐርበና። ከመይ ገይሩ ዶ ይሰምዓና ደኣ እሞ ኣሕዋተይ? ስለዚ ኣረኣእያና ኢና፣ ጸሎት እምበኣር እግዚኣብሔር ይሰምዕ እዩ ማለት እዩ። ትዛረቦ እሞ ይመልሰልካ እግዚኣብሔር። ክነምልኽ ከለና ኣብዚ እግዚኣብሔር ይርእየና እኳ እዩ። ይርእየና፣ ይሰምዓና። ግና ከሎማዓንቲ ስለምንታይ እግዚኣብሔር ይሰምዓና? ጸሎትና ዘይሰምዖ እግዚኣብሔር። እግዚኣብሔር ሲ ተንበርኪኩም ጸሊኹም ዶ ትፈልጡ? ጎይታ እሞ ዘይሰሚዕና ስለምንታይ እዩ? ኣብ ቀዳማይ ዮሃንስ ምዕራፍ 5 ቁጽሪ 15 ካብኣ ክብገስ እየ። ከም ፍቓዱ ጌርና እንተለመናዮ ንሱ ይሰምዓና እዩ። ከም ፍቓዱ ጌርና እንተለመናዮ ንሱ ይሰምዓና እዩ። እንታይ ማለት እዩ? ይሰምዓና እሞ ይምልሰልና ማለት እዩ። ክንጽውዖ ከለና ኣለኹ ይብለና። መብዛሕትኡ እዋን እምበኣር ኣነን ንስኻትኩምን ጸሎትና ዘይስማዓሉ ምኽንያት ጊቭ ኣፕ ከም ንገብር እውን ኮይንና ዘለና እግዚኣብሔር ስለ ዘይሰምዕ ዘይኮነስ ከም ፍቓዱ ጌርና ስለ ዘይንልምኖ እዩ። እዚኣ ትትርራ ያዕቆብ ከምዚ ኢሉ ኣብ ምዕራፍ 4 ቁጽሪ 3፣ ትልምኑ ኢኹም እሞ ብፍትወት ስጋኹም ምእንቲ ክትዘርውዎ ብክፉእ ስለ ዝለመንኩም ኣይትቕበሉን ኢኹም። እሞ ስለዚ መብዛሕትና ጸልየ ጸልየስ ደኺመ እንድየ ጸልየ፣ ዳሕራይ ግን ብመሰረቱ እግዚኣብሔር ዘይሰምዕ ኮይኑ ዘይኮነስ እግዚኣብሔር ይሰምዕ እዩ። እግዚኣብሔር ካብ ዘፍቅር ኣቦ፣ ካብ ተፍቅር ኣደ፣ ካብ ዘፍቅር ሓው ሓፍቲ ይበልጽ፣ ይቐርብ። እግዚኣብሔር ካብ እስትንፋስና ንሱ ይቐርበና ኣሕዋተይ። ዘይሰማዓና ምኽንያት ግን ከም ፍቓዱ ኣይለመንናዮን ማለት እዩ። ስለዚ መጀመርያ ክንገብሮ ዝግባኣና ሎም ኣሕዋተይ፣ ጸሎት፣ ብዛዕባ ጸሎት ክበሃል ከሎ ኣረኣእያና ክልወጥ እሞ ጸሎት ክበሃል ከሎ ትዛረቦ እሞ ይምልሰልካ እግዚኣብሔር። መጀመርያ እምበኣር ፍቓዱ ኢና ክንፈልጥ ዘለና። ፍቓዱ ክንፈልጥ ኣለና። ፍቓዱ ንክንፈልጥ ንእግዚኣብሔር እንታይ የድልየና? ቃሉ ሓቂ፣ ቃሉ እዩ ዘድልየና። ሓቂ ቃሉ የድልየና። ፍቓድ ኣምላኽ ቃል ኣምላኽ እዩ። ምስኣ ትኸይድ እንታይ እያ? ብቋንቋ ሰብ ክዛረበኩም ነቲ ቃሉ፣ ምስ ኣምላኽ ጥቡቕ ሕብረት የድልየና። ንኣምላኽ ሲ ጥቡቕ ሕብረት፣ ፌሎውሺፕ። ምናልባት ኣብ ካልኣይ ቆሮንጦስ ጳውሎስ ምዕራፍ 13:13፣ ጸጋ ጎይታናን መድሓኒናን የሱስ ክርስቶስ፣ ፍቕሪ ኣምላኽን ሕብረት መንፈስ ቅዱስን። ሕብረት ዝብል ዘሎ ፌሎውሺፕ፣ ኮኖንያ ዝብል ናይ ግሪክ ቃል እዩ። እዚ ኸኣ ልክዕ ኣብ መንጎ ሰብኣይን ሰበይትን፣ ሰብኣይ ምስ ደቁ፣ ሰበይቲ ምስ ደቃ ዘለዋ ሕብረት፣ ጥቡቕ ዝምድና ማለት እዩ። ንደቅና እንታይ ይፈልጡ፣ እንታይ ይፈትዉ፣ እንታይ ይጸልኡ ንፈልጦም፣ ድኻሞም ንፈልጦም። ኩሉ ምኽንያቱ ካብ ምስኦም ምትሕልላፍ ተላዕለ እንታይ ዝፈትውዎ፣ እንታይ እዮም ዝጸልእዎ ብምሉኡ ንፈልጦ። ሕብረት፣ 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 ጥቡቕ ዝምድና። ንኣብነት ዮሃንስ፣ ሃዋርያ ዮሃንስ ምስ የሱስ ክርስቶስ ጥቡቕ ሕብረት ነይርዎ፣ ፌሎውሺፕ ነይርዎ፣ ኮነንያ ነይርዎ። እቲ ሕብረቱ እንታይ ይመስለኩም? ምስ ወዲ ልክዕ ኩሎም እኮ ኣለዉ። ዮሃንስ ግን ኩሉ ሻዕ ጥቡቕ ኣብ ኣፍ ልቡ እዩ ዝጸብቕ። ፍቓዱ ኸኣ ልዕሊ ኩሎም ከ ዝገርመኩም፣ መጽሓፍ ቅዱስ ብዛዕባ መን እዩ ዝኽሕደኒ ኢሎም ኩሎም ሃለውለው ክብሉ ከለዉ ዮሃንስ ጥራይ እዩ ቅርብ ኢሉ መን እዩ ኢልዎ። ነቲ ዘፍቅሮ ወዲ መዝሙር ከኣ እዚ ምሳይ ዝጸልእ እሱ እዩ ኢልዎ። ካልኦት ኣይፈለጡን። ጥብቀት ምስ ጎይታ ጥቡቕ እንድሕር ኮይንካ ዝያዳ ትፈልጥ ማለት እዩ። ኮነንያ ሕብረት ተለካ ምስ ጎይታ። ኢንፋክት ዮሃንስ ሃዋርያ ፍቕሪ ተባሂሉ እዩ ዝፍለጥ። ልዕሊ ማንም ሰብ ብትምህርቲ ጳውሎስ ብዙሕ ገሊጽልና። ልዕሊ ማንም ሰብ ግን ትንቢታዊ ዝኾነ ሚስጢር ናይ እግዚኣብሔር ዝተገልጸሉ ዮሃንስ እዩ ማለት እዩ። ራእይ ዮሃንስ ዝበሃል መጽሓፍ ክሳብ መጨረሻ እንታይ ከም ዝኸውን፣ ኣብ ሰማይ እንታይ ከም ዝኸውን፣ እንታይ ዓይነት ብምሉኡ ሚስጢር ናይ ሰማይ ጥቡቕ ዝኾነ ሕብረት ዘለዎ ምስ ጎይታ ሰብ ዝያዳ ናይ ጎይታ ነገር ይፈልጥ። ምስ ጎይታ ጥቡቕ እንድሕር ኮይንካ ይነግረካ፣ ይገልጸልካ። ጥቡቕ ዝኾነ ሕብረት ምስ ጎይታ። ዳዊት ከምዚ ኢሉ ኣብ ምዕራፍ 73:28 ወይ ኣሳፍ እዩ ዝኸውን፣ ንዓይ ግና ናብ ኣምላኽ ምቕራብ ይሕሸኒ። ኩሉ ተግባርካ ምእንቲ ከዘንቱስ እሙንተይ ናይ እግዚኣብሔር ኣምላኽ፣ ናብ እግዚኣብሔር ኣምላኽ ገበርኩ። ንዓይ ግና ናብ ኣምላኽ ምቕራብ ይሕሸኒ። ንኣምላኽ ቅረብዎ፣ ንሱ እውን ክቐርበኩም እዩ እዩ ዝብል መጽሓፍ። ንኣምላኽ ብዝቐረብካዮ መጠን ፍቓዱ እናፈለጥካ ትመጽእ ማለት እዩ። ልቢ ኣምላኽ፣ ትርግታ ኣምላኽ ትፈልጦ። ስለዚ ጳውሎስ ንሕና ግና ኢሉ ኣእምሮ ልቢ ክርስቶስ ኣለና። እቲ ሓሳብ ክርስቶስ ንርድኦ፣ ልቢ ኣምላኽ ንፈልጦ። ክንልምኖ ከለና ከም ፍቓዱ ንልምኖ ማለት እዩ። እግዚኣብሔር ከኣ ይሰምዓና። ንኣምላኽ ቅረብዎ እሞ ንሱ እውን ክቐርበኩም እዩ። ለካ እግዚኣብሔር ክትቀርቦ ትኽእል ኢኻ። እግዚኣብሔር ሲ ክትቀርቦ፣ ትቐርቦ እሞ ሓደ ስጉምቲ ትቐርብ፣ ንሱ ክልተ ስጉምቲ፣ ሓደ ስጉምቲ ትቐርቦ፣ ንሱ ይቐርበካ እሞ ኮነንያ ምስ ኣምላኽ ሲ ሕብረት ይህልወካ። ኣብ ዝኣተኻዮ ቦታ ንእግዚኣብሔር ሒዝካዮ ትኣቱ። እቲ ክብሪ ሸካይና ናይ እግዚኣብሔር ምሳኻ ይኣቱ። ትኣቱ ከለኻ ሲ ምሳኻ ይኣቱ፣ ምሳኻ ይወፅእ፣ ምሳኻ ይኣቱ፣ ምሳኻ ይወፅእ። እቲ ክብሪ ተሸኪምካዮ ትኣቱን ትወፅእን ማለት እዩ። መጽሓፍ ቅዱስ ብዛዕባ ሄኖክ መጽሓፍ ቅዱስ ክዛረብ ከሎ ሄኖክ ምስ ኣምላኽ ተመላለሰ ይብለና። ብዙሓት ህዝቢ ኮ ሄኖክ ግን ምስ ኣምላኽ እዩ ዝኣቱ፣ ምስ ኣምላኽ እዩ ዝወፅእ፣ ምስ ኣምላኽ እዩ ዝኣቱ፣ ምስ ኣምላኽ እዩ፣ ዓርኪ ኣምላኽ እዩ። ሎሚ ክንደይ ኢና ኣዕሩኽ ኣምላኽ ኣይፈልጥን። ፓርታ እግዚኣብሔር ዓርኪ ኣምላኽ ምስኡ ይኣቱ፣ ምስ ዳሕራይ ከ ኣይተረኽበን። ኣምላኽ ወሲድዎ እዩ እሞ ኣይተረኽበን። ቅድሚኡ ነይሮም እዮም በዓል ኣዳም፣ ድሕሪኡ ነይሮም እዮም። ሄኖክ ግን ምስ ኣምላኽ ተመላለሰ። ሄኖክ ሞት ምእንቲ ከይርኢ ብእምነት ገዓዘ። ቅድሚ ምግዓዙ ንኣምላኽ ከም ዘስመረ ተመስኪሩሉ ነበረ እሞ ኣምላኽ ስለ ዘግዓዞ ኣይተረኽበን። ቅድሚ ምግዓዙ ንኣምላኽ ስለ ዘስመረ ይብለና፣ ምስ ኣምላኽ ተመላለሰ። ለካ ምስ ኣምላኽ ይመላለስ እዩ ሰብ። ምስ ኣምላኽ ተመላለስ ኢኻ። ምስ ኣምላኽ ትኣቱ፣ ምስ ኣምላኽ ትወፅእ። ድምፁ ትሰምዕ፣ ተለልዮ። ኩሉ ሻዕ you are aware of his presence። ኣምላኽ ምሳኻ ከም ዘሎ ትፈልጥ እሞ ነቲ ግሎሪ ሒዝካ ትኣቱን ትወፅእን። ምስ እግዚኣብሔር እምበኣር ምስ መንፈስ ቅዱስ ኮነንያ ሕብረት ክህልወና ኣለዎ ማለት እዩ። ልክዕ እግዚኣብሔር ብዛዕባ እንታይ ክንጽሊ ከም ዝግብኣና ከም ፍቓዱ ክንጽሊ ንጅምር እሞ ከም ፍቓዱ ዝጸለናዮ ኸ ከም ዝህበና ርዱእ እዩ፣ ውዱእ እዩ ማለት እዩ። ከም ዝሰምዓና ከም ፍቓዱ እንተለመናያስ ንሱ ይሰምዓና እዩ። እምበኣር ጸሎት ደኣ ምስ እግዚኣብሔር ሕብረት ኣለና ኮይኑ፣ ኣምላኽ ንክሰምዓና ጸሎትሲ ከመይ ክኸውን ዘለዎ? ጸሎትሲ ኣብ ኣፍካ ዝጸንሓካ፣ ሓንሳብ ሓንሳብ ጥዑም ዝኾነ ቃላት ኣቀናቢርካ እንድሕር ትኽእል ኮይንካ፣ በቃ ድርድር ድርድር ተብሎ እሞ ጥዑም ድመስል እሱ ማለት እዩ ጸሎት። እሱ ድዩ ጸሎት? ከምኡ እንድሕር ኮይኑ እግዚኣብሔር ዝሰምዖ? ገሊኣቶም ቃላት ከምዚ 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 ንብል እሞ ጥቕስታት ተጠቐስና ሽዑ ግሩም ክኸውን ከሎ ጥዑም ይመስል። ኣምላኽ ንኸምኡ ድዩ ዝሰምዕ? ወላስ ኣምላኽ ዝሰምዖ ጸሎትሲ ከመይ እግዚኣብሔርሲ ክሰምዖ? ሓደ ቃል ክወስደኩም እየ ናብ 2 ሳሙኤል ምዕራፍ 7:27። ኣብኡ እንታይ ይብል መስለኩም? ዳዊት እዩ። ሓደ መዓልቲ ዳዊትሲ ኮፍ ኢሉ ገዝኡ የስተንትን ነይሩ። የስተንትን ነቲ ቃል ኣምላኽሲ ዘንበቦ ቃል ይርህቦ እናስተንተነ ከሎስ እንታይ ኢሉ? ዳዊት ኣብ ንግስነቱ ተቐዳሚት ዝገበራ እንታይ ኢልኩም? ንጉስ ምስ ኮነ ነቲ ታቦት ኣምላኽ ይምፅዎ። ሽዑ ታቦት ኣምላኽ ኣብ ምንታይ ዝሓድር ነይሩ? ኣብ ድንኳን ጨርቂ ገይሮም ዝሰርሕሉ ኣብኡ እዩ ዝሓድር ነይሩ። ኣብ ታቦት ኣምላኽ ናይ እግዚኣብሔር ህልውና ኣሎ። ሕጂ ኣብቲ ቅድስተ ቅዱሳን ኣብቲ ታቦት ኣምላኽ ኣብኡ ሸካይና ናይ እግዚኣብሔር ኣሎ። ትፈልጡ ኣሕዋተይ፣ ሸካይና ናይ እግዚኣብሔር ዝረአ ብርሃን ኣሎ ነይሩ ማለት እዩ። ዝረአ ናይ እግዚኣብሔር ሸካይና ግሎሪ ነይሩ ማለት እዩ። ስለዚ እቲ ክብሪ እቲ ታቦት እግዚኣብሔር ክሽከምዎ ከለዉ እቲ ናይ እግዚኣብሔር ህልውና ክብሪ ሸካይና ኣብቲ ውሽጢ ታቦት ኣሎ ማለት እዩ። ደሓር ታቦት ሽዑ ነቲ ዝተሰርሓሉ ኣዳራሽ እናረኣየ ብናይ ዘመንና ፓላሶ ማለት እዩ። ዳዊት ክሕቆን ጀሚሩ። ይሕቆን እሞ እንታይ ይብል? ኣነስ ኣብ ኣዳራሽ እነብር ኣለኹ። እዚ ታቦት እግዚኣብሔር ግን ኣብ ድንኳን ይነብር ኣሎ። ክሳብ መዓስ እዩ? ኣነስ ኣዳራሽ ክሰርሓሉ እየ ኢሉ ይሓስብ እሞ ንናታን ይነግሮ። ናታን ከ እንታይ ይብሎ? ብኣእምሮ እዩ ዘሎ። ሽዑ ናታን ነቢ እዩ። ነቢያት ኩሉ መዓልቲ ትንቢት የብሎምን። ብኣእምሮ እንታይ ኢልዎ? ጽቡቕ ኣለኻ፣ ትብ ልብኻ ዘሎ ግበር ኢልዎ። ትብ ልብኻ ዘሎ ግበር ኢልዎ ብኣእምሮ። ነቢያት ኩሉ መዓልቲ ክንበዩ ይክእሉን እዮም። ደሓር ምስ ከደ ለይቲ ግን እግዚኣብሔር እንታይ ኢልዎ ናታን? ኪድ እሞ ንዳዊት ባርያይ ንገሮ፣ ኣነ ካብ ድሕሪ ባጊዕ ካብቲ መጓሰ ኣምፅኤ መስፍን ህዝበይ ገይረካ ኢልዎ። ሕጂ ኸዓ ንስኻ ክሰርሓለይ ሓሲብካ ጽቡቕ፣ ኣነ ግን ጽንዕቲ ቤት ክሰርሓልካ እየ ምስ በሎ፣ ሽዑ ዳዊት ተገሪሙ፣ ኣሕነቕኒቑ ናበይ ከይዱ ይብለና? ናብ ቅድሚ እግዚኣብሔር ከደ ይብለና። ጸሎት ማለት ናብ ቅድሚ እግዚኣብሔር ምኻድ ማለት እዩ። ናብ ቅድሚ እግዚኣብሔር። ዋ፣ ከም ዝበልኩም ኣንቲ በዓል ስልጣን ክጽዋዕ እንተዝጽዋዓና፣ ሃብታም እንተዝጽዋዓና፣ እዚ ሓደጋ ናብ ቅድሚ እግዚኣብሔር ጸሎት፣ ናብ ቅድሚ ናቲ ኩሉ ዝኽእል እግዚኣብሔር ከደ ይብለና። ሽዑ ኮፍ ኢሉ ይብለና። ኣንታ እግዚኣብሔር፣ ንዓይሲ ኣነ መን እየ? ቤተይ ከ እንታይ እያ? ክሳብ ክንድዚ ናይ ዝመጽእ ወለዶ ክትዛረብስ ኣነ መን እየ ኢሉ ክሕቆን ጀሚሩ። ደሓር ከምዚ ኢሉ፣ "ኦ እግዚኣብሔር ጎይታ ሰራዊት" ኢሉ፣ "ኣምላኽ እስራኤል ንባርያኻ ኣነ ቤት ክሰርሓልካ እየ ኢልካ ገሊጽካሉ ኢኻ። ስለዚ ባርያኻ እዚ ጸሎት እዚ ናባኻ ክጽሊ ኣብ ልቡ ረኸበ" ይብለና። እቲ ጸሎት ኣብ ልቢ ዳዊት ረኺብዎ። ዳዊት እግዚኣብሔር ቤት ክሰርሓልካ እየ ኢልዎ። ዳዊት መጺኡ ኣብ ቅድሚ እግዚኣብሔር ኮፍ ምስ በለ ኣብ ልቡ ጸሎት ረኺቡ። ክትጽሊ ኣብ ልብኻ ጸሎት ክህሉ ኣለዎ ማለት እዩ። ለካ ጸሎት ዝኸብደና ዘሎ ኣብ ቅድሚ እግዚኣብሔር ክንመጽእ ከለና ኣብ ልብና ጸሎት ዝበሃል የለን፣ ባዶ እዩ። ስለዚ ከመይ ጌርና ክንጽሊ? ኣብ ቅድሚ እግዚኣብሔር ክትመጽእ ከለኻ ኣብ ልብኻ ጸሎት እንድሕር ኣሎ ኮይኑ፣ ኣብ ልቡ እዚ ጸሎት እዚ ኣንበርካ ኢሉ ረኸቦ። ስለዚ ድማ ክጽልዮ ጀሚሩ። ለካ ቅዱሳን፣ ናብ ናይ እግዚኣብሔር ህልውና፣ ናብ ቅድሚ ኣምላክ ክትመጽእ ከለኻ ኣብ ልብኻ ጸሎት ክህሉ ኣለዎ። ጥራይካ ተመጺኻ ስራሕ እዩ ጸሎት ንዓኻ። ስራሕ፣ ስራሕ፣ ብርቱዕ ስራሕ። ኣብ ልብኻ ጸሎት ተሎ ኮይኑ እሞ ተፍስሰሉ፣ ኣብ ቅድሚ ኣምላኽ ትመጽእ እሞ ጸሎት ኣፍ ተፍስሶ፣ ተፍስሶ። ተሓቂንካ እንዲኻ ዘለኻ፣ መሊእካ እንዲኻ ዘለኻ፣ ሱቕ ክትብል ኣይትኽእል፣ የንድደካ ኣብ ውሽጥኻ ኮይኑ። ስለዚ ተፍስሶ። ተፍስሶ። ሽግር እምበኣር ኣብ ልብና ጸሎት የለን። ንመጽእ እሞ ሽዑ ስራሕ ይኾነና። ኣብዚ ጥሩሕ እዩ። ስራሕ ይኾነና ሽዑ። ብርግጽ ኣብ ቅድሚ እግዚኣብሔር ምምጻእ ጸሎት ትረክብ እሞ ከተፍስሶ ከለኻ እግዚኣብሔር ንኹሉ፣ እግዚኣብሔር ብዛዕባ እስራኤል ተዛረቦ ኩሉሲ ሓንቲ ከየውደቐ ኩሉ ገበሮ። ስም እግዚኣብሔር ይባረኽ። ኣምላኽ የዒንቲ ኣለዎ ይርኢ፣ እዘን ኣለዎ ይሰምዕ፣ ልቢ ኣለዎ ይሓስብ። እግዚኣብሔር ይገብር እዩ ኣሕዋተይ። ኣብዚ ንኸንቱ ኢኹም መጺኹም ዘለኹም። እዚ ስራሕ እዩ። እዚ እግዚኣብሔር ስለ ዝርእየና ኢና መጺና ዘለና ኣሕዋተይ። ዳዊት ባዕሉ ኣብ 84 ቁጽሪ 2 ከምዚ ኢሉ፣ "ነፍሰይ ንኣጸድ እግዚኣብሔር ትናፍቕን ሃረር ትብሎን ኣላ" ኢሉ። "ነፍሰይን ስጋይን ንህያው ኣምላኽ እልል ይብላሉ" ኢሉ። ሕዙን ኣሕዋተይ፣ ነፍሰይ፣ ልበይ፣ ነፍሰይ ንኣጸድ እግዚኣብሔር ካብቲ ውሽጢ ክመጽእ ኣለዎ። እልልታ ቅድሚ ኣብ መልሓስ ኣብ ውሽጢ እዩ ዝመጽእ እልልታ። ጸሎት ቅድሚ ኣብ ከናፍር ኣብ መልሓስ ዝመጽእ ቅድም ኣብ ልቢ እዩ ዝዕቆር። ኣብ ልቢ ዘሎ እልልታ ብመልሓስ ክመጽእ ከሎ ንኣምላኽ ክብሪ የብጽሕ ኣሕዋተይ። ስለዚ ዳዊት እንታይ ይብል ኣሎ? ንኣጸድ እግዚኣብሔር ትናፍቕን ሃረር ትብልን። ንኣጸድ እግዚኣብሔር ብስጋ እንድሕር ኮይኑ እኮ ዳዊት ኣብ ኣዳራሽ እኳ እዩ ዝነብር፣ ኣብ ፓላሶ እናተዓጀበ መግቢ እናገበሩሉ፣ ዳዊት ዝናፍቆ ሃረር ዝብሎ ግን ኣጸድ ቅዱስ ቅዱሳን ከይመስለኩም። እጆ ሕዘኩም ኣሕዋተይ፣ ዳዊት ሃረር ዝብሎ ዝነበረ ኣብቲ ኣጸድ እግዚኣብሔር፣ ኣብቲ ኣጸድ፣ ኣብቲ ቅድስተ ኣይኮነ፣ ኣብ ቅዱሰ ቅዱሳን ኣይኮነ፣ ኣብኡ ኣብቲ ቅዱሰ ቅዱሳን ብጀካ ሊቀ ካህን ኣብ ዓመት ሓንሳብ ብዛዕባ ርእሱን ህዝቡን ደም ገይሩ፣ ደም ሒዙ ነጺሁ ኣብ ዓመት ሓንሳብ ናብቲ ናይ እግዚኣብሔር ህልውና ዝኣትወሉ ዝኣቱ ሰብ የለን። ንሕና ግና ሳላ ደም ክርስቶስ የሱስ፣ ሳላ እቲ ኣብ መስቀል ዝገበሮ፣ ኣብዚ ምድራዊ ኣይኮናን ኣቲና፣ ኣብቲ ናይ ሰማይ ቅድስተ ቅዱሳን፣ ኣብቲ ኣምላኽ ባዕሉ ዘለዎ፣ ኣብቲ መንፈስ ጻድቃን ዘለዎ፣ ኣብቲ ቅዱሳን መላእኽቲ ዘለዎ፣ ኣብቲ የሱስ ማእከላይ ሓድሽ ኪዳን ዘለዎ ናይ ሰማይ መቕደስ ኢና ኣቲና ኣሕዋተይ። ኣብኡ ኢና ኣቲና። ናብኡ ደኣ እሞ ናብ እግዚኣብሔር ክትመጽእ ሲ ንኣጸድ ኣምላኽ ሃረር ኣይንብሎን። እምበኣር ዳዊት ነፍሰይ ኢሉ፣ ነፍሰይ ሃረር ትብሎ ኣላ። ሎሚ ኣሕዋተይ ነፍስና ካልእ ሃረር ክትብል ከላ ንኣጸድ ኣምላኽ ሃረር ምባል ትሓድጎ ኣላ ማለት እዩ። ልብኻ ዝመላእካዮ እዩ ዝጎስዕ። ልብኻ ዳዊት ነቲ ቃል ኣምላኽ እዩ ባርያኻ ዘስተንትኖ ብምሉኡ ነቲ ቃል ኣምላኽ እዩ። ካብ መዓር ወለላ ነቲ ቃል ከስተንትኖ ከሎ ዝናፍቆ ናፍቆት ከኒ ኣጸድ ኣምላኽ፣ ኣምልኾ፣ መዝሙር፣ ጸሎት እዩ ዝናፍቆ ኣምልኾ እዩ፣ ጸሎት እዩ። ልብኻ ካልእ እንተ ደኣ መሊእካዮ ኸ ናብ ቤት እግዚኣብሔር ትመጽእ እሞ ኣምልኾ ክኸውን ከሎ ትሽገር። እንታይ እዮም ዝገብሩ ዘለዉ ደሓር ትርኢ እሞ፣ ምኽንያቱ ልብኻ ጥርሑ እዩ ዘሎ። ልብኺ ጥርሑ እዩ ዘሎ። ስራሕ ይኾነካ ስራሕ። ወረ ገሊስ ሓንሳብ ሓንሳብሲ ከም ኤሊ እኳ ክተላግጽ ትኽእል። ተላግጽ ብዕሽነትካ። ታሲኦም እንታይ እዮም ዝገብሩ ዘለዉ? ቅጭ መጻካ። ገሊኦም ቅጭ መጾም ይኾኑ እዩ። ገለ ቅጭ መጾም ይኾኑ፣ ሓቆም እዮም መሳኺን። ቅጭ እዩ ዝመጾም። ምኽንያቱ እንድሕር ደኣ ደይ ኣለኻ ቅጭ መጸካ። መዘምራን ኣይደኽሙን ድዮም? ኣንታ ፈቲና ከይመስለኩም ከምኡ ንኾን ዘለና። ኣብዚ ልቢ ወላ ሓደ የለን። ባዶ፣ ባዶ። ስለዚ እቲ ኣምልኾ ስራሕ እዩ። ኣታ፣ በቃ ስራሕ፣ ስራሕ እዩ፣ ስራሕ፣ ስራሕ፣ ስራሕ። ጸሎት ከዓ እሞ ረፋዕ ተቐይርካ ማለት እዩ። በቃ ከቢድ ስራሕ፣ ከቢድ ስራሕ። ምኽንያቱ ኣብዚ ልቢ ጥርሑ እዩ ዘሎ፣ ልቢ ጥርሑ። ካልእ ተመሊኡ፣ ካልእ ተመሊኡ ኣሕዋተይ። እዚ ዝተመልኦ ስለ ዝኾነ ዝጎስዕ። ዳዊት ኣነ ቤት ክሰርሓልካ እየ ኢልካ ገሊጽካሉ ኢኻ። ስለዚ ንባርያኻ እዚ ጸሎት እዚ ናባኻ ክጽሊ ኣብ ልብኽ ረኸበ፣ ኣብ ልቡ እግዚኣብሔር ምስ ተዛረቦሲ ኣብ ልቡስ ቃላት ረኺቡ፣ መዝሙር ረኺቡ፣ ኣምልኾ ረኺቡ፣ ጣቕዒት ረኺቡ፣ እልልታ ረኺቡ። ኣብ ልብኻ ኢኻ ትረኽቦ። ናይ ልቢ፣ ኣብዚ ልብኻ ትረኽቦ እሞ እልልልል ትብል። ኣብዚ ልቢ ጣቕዒ ልብኻ እዩ፣ ኣብዚ ልቢ ኢኻ ትረኽቦ። ኣምልኾ ናይ ውሽጢ ስለ ዝኾነ። ጸሎት ምግላጽ እዩ። ሪቨሌሽን። ክትጽሊ ዳዊት ሬቨሌሽን እዩ ረኺቡ። ስለ ጸሎት ሓይሊ ንስእን እንደለና ሪቨሌሽን ኣይረኸብናን። መጽሓፍ ቅዱስ ኣብ ምሳሌ 23:7 ሲ፣ ሰብ ከምቲ ልቡ ዝሓስቦ፣ ብትግርኛ ናተይ ገይረ ክትርጉሞ እየ፣ ከምኡ እዩ ይብል። ከምቲ ልቡ ዝተመልኦ ከምኡ እዩ። ልብኻ እንተ ደኣ መሊእካዮ፣ ሕጂ ልብኻ እንተ ደኣ ካልእ መሊእካዮ፣ ንዕኡ ኮንካ ትናፍቕ። ዳዊት ንቃል ኣምላኽ እዩ ከም መዓር ወለላ፣ ለይትን መዓልትን ብድቃሱ ብለይቲ የሰንትኖ፣ ብለይቲ ይዝምሮ፣ ለይትን መዓልትን። እሱ ስለ ዝተመልአ ንሱ የስተንትን፣ ይዝምር፣ ይዝምር፣ ይደርስ፣ የስተንትን፣ እልልልልል ከኣ ይብል። ገሊኣቶም ከም በዓል ሚካል፣ ሚካል ምስ ረኣየቶ፣ ሪኣቶ ብፍኒስትራ፣ ዳዊት እኮ ነፍሰይ ተንስኢ ኢልዋ፣ ክብርኺ ደርቢ ኢልዋ። ሚካል ምስ ረኣየቶ ክዝምር ከሎስ ክደ ከምዚ ቅጭ መጺዋ። ዋይ ንጉስ ኣብ ቅድሚ ኣጎራዝ እስራኤል ሓሲሩ፣ ሕሱር ገሊላቶ። ከምዚ ቅጭ መጺዋ ናይ ብሓቂ ንዒቓቶ። ሓንሳብ ሓንሳብ ናይ ኣምልኾ ትፈልጡ ኢኹም ምሽ? ኣይፍረዱን እዩ ሰብ። ኣይፍረዱን እዩ፣ ሓቂ እያ። ብዘይ ምግላጽ ተገሊጹሉ ንሱ እኮ ክዘልል ከሎ እኮ ኣበይ ከም ዝነበረ ንጉስ who is he? ኣብ ቅድሚ እግዚኣብሔር ንጉስ ዝበሃል ዘሎ እዩ። ጨርቁ እምበር ደርቢ፣ ጨርቁ ደርቢ ሲ ክዳኑ ተቐሊዑ። እንተ ሓሰርኩ ሲ፣ እንተ ቀለልኩ ኣብ ቅድሚ እግዚኣብሔር ገና፣ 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 ገና ክቐለሉ እየ። ሃሌሉያ! ገና ክቐለሉ እየ። ንየሱስ ገና ክቐለሉ እየ። ንየሱስ ገና፣ ንየሱስ። ንሰብ እኳ መርዓ ክኸውን ከሎ እንዳ ዘመድ ክነሪኦም ኢልካ እኮ ድውፃእ። እንታይ ደኣ ክንገብር እንዳ ዘመድ እንድዩ ኢልካ እንድያ ድውፃእ ሓቀይ። ንየሱስ ነቲ ኣብ መስቀል ሕፍረቱ ንዒቑ ኣብ ክንዳይ፣ ኣብ ክንዳይ ንዓይ ኣይፈልጥናትኩም ከኣ ኣብ ክንዳይ ኣብ መስቀል ዝሞተለይ፣ ደሙ ዘፍሰሰለይ፣ ህይወቱ ሂቡ ህይወተይ ዝዓደገኒ፣ ናብ ናይ ሰማይ መቕደስ ዘእተወኒ ወዲ ኣምላኽ ስሙ ይባረኽ፣ ስሙ ይባረኽ። እልልልልል፣ ሃሌሉያ። ቅዱሳን፣ እዚ ውሽጥና ድሕሪ መሊእናዮ ቃል ኣምላኽ፣ ቃል ምልእዎ፣ ቃል ምልእዎ፣ ኣስተንትንዎ፣ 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 ነቲ ቃል እቱ ኣስተንትንዎ። ኣብዚ ልብኹም ጸሎት ክትረኽቡ ኢኹም። ትጽልዩ ኣይኮንኩምን። ጸሎት ህይወትካ እዩ ዝኸውን። ጸሎት part of your life. It becomes part of your life, part of you. ስራሕ ኣይኮነን ዝኾነካ፣ ስራሕ ኣይኮነን። ትጽሊ ትኣቱ ክትወፅእ ከለኻ ሲ ውሽጥኻ ትረኽቦ፣ ትረኽቦ፣ ትረኽቦ ይመልእ እሞ ተፍስሶ። ልብኻ እንድሕር ሸፊቱ ጸሎት የለን፣ ኣምልኾ የለን። ትመጽእ እሞ ሓንሳብ ሓንሳብ ዋላ በቲ እምርኾ እኮ ኣታ ኣቶ ከምልኽ እኮ ኣለኒ፣ ግን ልቢ የለን። ልቢ ሸፊቱ። ልቢ እንድሕር ሸፊቱ ኣእምሮ ጸልሚቱ። ኣይርድኣካን እዩ። ኣብዚ ዘሎ ኩሉ ስራሕ እዩ፣ ስራሕ ይኾነካ። ኩሉ ስራሕ ብስራሕ ዓይንኻ ትሪኦ። ስራሕ ከዓ ጥዑም ኣይኮነን። ስራሕ ጥዑም ኣይኮነን። ኣብ ዓለም ዝኾነ ዓይነት ስራሕ ዋላ ጥዑም ዝመስል ከቢድ እዩ። ፕሬዚደንት ናይ ኣሜሪካ ተኮይንካ፣ ዋላ ፕሬዚደንት ክኾኑ ከለዉ ርኢኹሞም ኣለኹም። መጀመርያ ንኣሽቱ ምሽ ክወፁ ከለዉ ፋሕፋሕ ኢሎም ተሰባቢሮም ሸያይቦም። ምክንያቱ ስራሕ ሕጂ ዋላ እዚኣ ትፍትና ስራሕ ጥዑም ስራሕ የለን። ብባህሪኡ ስራሕ ጥዑም ኣይኮነን፣ ይሕዘካ ስለ ዝኾነ። ኣምልኾን ጸሎትን ከዓ ስራሕ ዝኾነሉ ሰዓት ስራሕ እንዲ ስራሕ ጥዑም ኣይኮነን። ዋላ ኣብቲ ከባቢ ክትህሉ ይትኽእል ኢኻ፣ ደልን ኢኻ ቤት ትወፅእ፣ ግዜ ተሕልፍ፣ ሸቓቕ ትኸይድ፣ ድሓር ትምለስ፣ ተዕልል ንእሽተይ። ሕጂ ብገለ ተሕልፍ ክትመፅእ ከለኻ ትድንጊ፣ ድሓር ኣምሲልካ መንጎ ገለ ትገብር። እቲ ስራሕ ጥዑም ኣይኮነን። ጥዑም ዕላል ክህሉ ከሎ ርኢኹም ኣለኹም፣ ወይ ከዓ መሳጢ ፊልም እንድሕር ርኢኻ ኣበይ ከም ዘለኻ ከማን ረሲዕካዮ። ቀደም እዝከረኒ ሲ ንኣሽቱ ከለና ዓርቢ ስቕለት ንፀውም እሞ ክንርስዖ ምእንቲ ሲኔማ ሓማሴን ኢኻ ትኸይድ። ሲኔማ ሓማሴን ዝበሃል ነይሩ ብዓድና፣ ወይ ከዓ ሲኔማ ቴቨር ንኸይድ እሞ እቲ ዓርቢ ስቕለት ምእንቲ ክንርስዖ እኳ ኢና። ኣብኡ ሓሙሽተ ቴምቦ ትርኢ እታ ፊልም። ሽዑ ዳርጋ ምስ ተወደአስ ደንጊኻ ኢኻ ትመፅእ ከማን። ምክንያቱ ፊልም ይርዳእ፣ ፊልም ምስጥ ኢልካ እንዲኻ ትገብሩ ነርኩም ትኾኑ ኢኹም መቸም። ዓርቢ ስቕለት ብልምዲ ክንፀውም ከለና፣ ቆልዑ ከለና ንኸይድ እሞ ደሓር ገፅና ክንወፅእ ከለና ካብ ሲኔማ ይለምፅ እንዲ ከምዚ ነቲ ዝበዓልካዮ። ፒተር ሓወይ፣ ሓጂ ከይትፈልጠናስ ቁሩብ ሓመድ ተፀየቕ። ምክንያቱ ሲኔማ ከም ዝወዓልካ ይፍለጥ፣ ፅሩይ ኢኻ ትኸውን። ሕጂ እንድሕር ደኣ ድምስጠካ ኣሎ ኮይኑ ኣበይ ከም ዘለኻ ከም ኣታ እንታይ እዋኑ ደኣ እዩ ትብል። ኣብ ናይ እግዚኣብሔር ህልውና ምህላው in your presence፣ ኣብ ኣጸድካ፣ ኣብ ህልውናኻ ናይ ሓጎስ ጽጋብ ኣሎ። ኣብኡ ኸዓ ናይ ዘለኣለም ብጽእና። ኣብ ናይ እግዚኣብሔር ህልውና ኣምልኾ ክህሉ ከሎ፣ ጸሎት ክህሉ ከሎ፣ ኣብቲ ናይ ብሓቂ ናይ እግዚኣብሔር ህላውነት ዘለዎ 12 ሰዓት እብለኩም ኣለኹ ኣነ። ከም 12 ደቂቕ ዝሓልፈሉ ግዜ ኣሎ። 12 hours ወይ ምኽንያቱ ኣብኡ እግዚኣብሔር ይምስጠካ፣ ኣምላኽ ይዛረበካ፣ ኣምላኽ ሰዓታት ኣበይ ከም ዘሎ ኣብዚ ልብኻ ቃላት ስለ ትረክብ፣ መዝሙር ትረክብ፣ ኣምልኾ ትረክብ፣ ጸሎት ትረክብ፣ መሊኡ ስለ ዘሎ ኣታ ብሓሳ እዩ። ሽግርና ሪኢኹም ኣሕዋተይ፣ ልብና ካልእ ተመሊኡ ኣሎ። መጽሓፍ ቅዱስ ኣብ መዝሙር 77:6 ከምዚ ኢሉ፣ ብለይቲ ንበገናይ እሓስብ፣ ምስ ልበይ እስተንትን ኣለኹ፣ መንፈሰይ እውን ይምርምር ኣሎ፣ ምስ ልበይ እስተንትን ኣለኹ። ኣብ መደቀሲኹም ኮንኩም ልብኹም መርምሩን ስቕ በሉን። ሕጂ ልብና ሓንሳብ ሓንሳብ ኣበይ ከም ዘሎ ቸክ፣ እንታይ ኢኻ ተመሊእኻ ዘለኻ? ልብሲ እንታይ ኢኻ ተመሊእኻ ዘለኻ? ካልእ ድሕር ካልእ ተመሊኡ ካልእ እዩ፣ ካልእ እዩ ዝሓስብ፣ ካልእ፣ ካልእ፣ ካልእ። ቃል ኣምላኽ እንድሕር ተመሊኡ ዝሓስቦ ብምሉኡ። ኣብ ሆሴዕ 7:11 ጉይ ክብል ቁሩብ፣ ኤፍሬም ከም ልቢ ዘይብለን ዓሻ ርግቢ ኾነ ይብለና። ንሳቶም ንግብፂ ይፅውዑ፣ ናብ ኣሶር ከዓ ይኸዱ። ከም ልቢ ዘይብሉ፣ ልቢ ዘይብሉ፣ ልቢ እንድሕር ዘይብልካ ጸሎትካ እውን እንታይ ይጽሊ ሽዑ ነይሩ ምስልኩም ኤፍሬም? ግብፂ ይርድእና ይብል። ናብ ግብፂ ይጥምት፣ ናብ ኣሶር ይጥምት። ምኽንያቱ ልቢ የለን፣ ልቢ የለን። ብዘይ ልቢ ነቲ ሓቀኛ ናይ እግዚኣብሔር ፍቓድ ክትፈልጦ ኣይትኽእልን ኢኻ። ኣብ ልብኻ ጸሎት ክትምላእ ኣለካ። ኣብ ልቢ ኣምልኾ፣ ኣብ ልቢ፣ ልቢ ክምላእ ዘለዎ ኣሕዋተይ። ኤፍሬም ከም ልቢ ዘይብላ ዓሻ ርግቢ ኾነ ይብለና። ጸሎቱ ብምሉኡ ንግብፂ እዩ። ደቂ እስራኤል ሲ ኣብ ኤርምያስ እንድሕር ኣንቢብኩሞ እንታይ ይብል መስለኩም? ሓደ እዋን እግዚኣብሔር ናብ ናቡከደነጾር ክመጽእ እሞ ንግብፂ ኪዱ ኢልዎም ባዕሉ፣ ሽዑ ኣብዮም። ዳሕራይ ጸኒሑ ግን ወላ ንግብፂ ከይትኸዱ እደውኩም ናብ ናቡከደነጾር ኬድኩም ኢድኩም ሃቡ፣ ኣሕሊፈ ይህበኩም እየ። ስለዚ ኢድኩም ሃቡ ብህይወት ክትነብሩ ኢኹም ኢልዎም። እሶም ከዓ ኣይ ኣይፋልናን፣ ግብፂ ሽዑ ሓያል እያ ነይራ በቲ እዋንቲ። ናብ ግብፂ ንኸይድ እሞ ኣብኡ ከዓ ኢሎም ንኤርምያስ ኣሲሮሞ ብለና፣ ተቃዊሞሞ ናብ ግብፂ ክኸዱ። እግዚኣብሔር እንታይ ኢልዎም? ቅድሚኡ ኸ ናቡከደነፆር ምስ ግብፂ ክዋጋእ ሓሲቡስ ብገለ ኣይሰለጦን ተመሊሱ። እግዚኣብሔር ኣነ ናይ ብሓቂ ገሪምኒ። በሉ ከርእየኩም እየ ኢልዎም። ንግብፂ ንናቡከደነፆር ባርያ ክህብ እየ። ናቡከደነፆር ብ10,000 ሰራዊት ንግብፂ ማሪኹ ነቶም ኣብኡ ሃዲሞም ዝነበሩ ልቢ ዘይብሎም ከም ርግቢ ጸሎቶም ንግብፂ ሎሚ ትፈልጡ ኢኹም ምሽ? ውሽጥኻ ቃል ተዘየለ የዒንትኻ ሓንሳብ ንግብፂ፣ ሓንሳብ ንኣሲርያ፣ ሓንሳብ ንምድራዊ፣ ምኽንያቱ ክትጽልዮ እውን ኣይትፈልጥን ኢኻ። ኣብ ልብኻ ጥር ዝብል ቃል ኮነ ኣምልኾ ተዘየለ፣ ብርግጽ ምጻእ ኣብ ቤት ኣምላኽ፣ ግን መጺኻ መጀመርያ እታ እግዚኣብሔር ልበይ መርምረኒ፣ ኣብዚ ውሽጠይ ጸሎት ስኢነ፣ ኣብዚ ውሽጠይ ቃል ስኢነ፣ ኣብዚ ውሽጠይ ኣምልኾ ስኢነ፣ ጣቂዐ ስራሕ ኮይንኒ። እግዚኣብሔር ንትሑታት ይሰምዖም ኣሕዋተይ። መብዛሕትኡ ግዜ ንሕና እንታይ ኢና ንገብር? ዋላ ከምኡ እናሰማዓና ከሎ ከም ሰብና ብሓይሊ ዳርጋ ኢድ ከምዚ ናይ ሙሴ ሓገዝ ኣድልየና። ምኽንያቱ ብሓይሊ ንቃለስ። ኣይትቃለሱ ኣሕዋተይ፣ ተኣመንዎ ንእግዚኣብሔር። ሓይሊ ስኢነ ቃል የብለይን ወእግዚኣብሔር ፊቕ ኢልኩም ብኸዩ። ስለ ብኸያ ኣድልየ ሎሚ ድኹም ሰብ የለን ኣብ ማእኸልና ማለት ድዩ? ዘይንበኪ ሎሚ ድኹም የለን። ልቡ ከምኡ ዝሰኣነ ሰብ የለን። ጥርሑ ዝመጽእ ሰብ የለን። ጥራሕኻ ተመጺኻ ኣብ ቅድሚ እግዚኣብሔር፣ ኣታ እግዚኣብሔር ርዳኒ፣ ርዳኒ፣ በይነ ጥራየይ ኮይነ ጸሎት የብለይን፣ ኣምልኾ የብለይን። ኣብ ምህላውነትካ መጺኤሲ ገረውረው እብል ኣለኹ። እግዚኣብሔር ገረውረው እብል፣ ገረውረው እናበልካ ከለኻስ ክትምለስ እንታይ ገደሰካ? 2-3 ሰዓት ኣጥፊእካስ ገረውረው እንዳበልካ እንደገና ክትከይድ ከተመኻኒ። ሽዑ እንድሕር ከምኡ ኮይንካ ተመኻኒ። ክሳይ ኮይኑ በይንኻ ኢኻ። ኣይትሓዘለይ፣ ኣይትሓዝለይ። ቅድም ብመንፈስ ኩኒ፣ ብመንፈስ ኩን ቅድም። ቅዱሳን፣ ጸሎት እምበኣር ላይፍ ስታይል እዩ። ቅድሚ ምጽላይካ፣ ቅድሚ ምጥራዕካ ህይወትካ ንዕኡ ክመስል ኣለዎ። ዳንኤል ሲ ናቡከደነጾር ሕልሚ ሓሊሙስ እቲ ዝሓለምክዎን ትርጉሙን ንገሩኒ ኢሉ። ፈርዖን እኳ እቲ ሕልሚ ነጊርዎም እዩ፣ መልሲ እዮም ስኢኖም። ናይ ናቡከደነጾር ግን እቲ ዝሓለምክዎ ትርጉሙ ከዓ ሃቡኒ፣ ተዘይኮነ ክትሞቱ ኢኹም ኢሉ። ዋ እቶም ጠቢባን ከዓ ዋ ኣንታ ከማኻ ዝገበረ የለን፣ ሓቂ ዓብዪ ኢኻ ንስኻ፣ ግን እቲ ሕልሚ እሞ ንገረና መልሱ፣ ዋ ክትሕስዉኒ እምበኣር ኢልዎም። እቲ ሕልሚ እሞ ንገሩኒ፣ እቲ ትርጉሙ ቅኑዕ ከም ዝነገርኩም ንክፈልጥ እየ ኢልዎም። ዳንኤል ይብለና ምስ ብጾቱ በታ ለይቲ እቲኣ ክጽሊ ሓደረ። ንኣርዮክ ከይዱ እንታይ ኢልዎ? ግደፎ፣ ኣነ ጽባሕ ኣይትቕተሎም። ከምኡ ክትብሉ ትኽእሉ? ጽባሕ ከምጻልካ እየ፣ ኣብ ቀረባ ክመጻካ እየ ኢልዎ። እግዚኣብሔር ይምልስ እዩ። ኣንታ እግዚኣብሔር ይምልስ እዩ እኮ ኣሕዋተይ። ብተኣማንነት ኣይትቕተል፣ ግደፍ፣ ግደፍ ኢሉ በእምሮ ክጽሊ ምስ ሓደረስ ብራእይ ለይትስ ንዳንኤል እቲ ሕልምን ትርጓሚኡን ተገልጸሉ ይብለና። መጺኡ ኸኣ እቲ ንጉስ ንባዕሉስ ገሪምዎ፣ ዋ እቲ ሕልምን ትርጓሚኡን ዝነግር ሰብ ኣሎ? ኦኬ ኣምጽዎ እስከ ኢሉ። ዝገርም ሕልምን ትርጓሚኡን ምስ ነገሮስ ናቡከደነጾር እንታይ ከም ዝገበረ ትዝክርዎ ዲኹም? እንታይ ገይሩ? ብገጹ ተደፊኡ ሰጊድሉ ብለና። ኣብ ዳንኤል ዝተገልጸ ኣምላኽ ሓቀኛ ኣምላኽ እዩ ኣሕዋተይ። ናይ ሓቂ ኣምላኽ ኢሉ ነዚ ዘየምልኽ ቤቱ መደርበይ ጓሓፍ ክኸውን ኢሉ ፍርዲ ውፅኡ። ናይ ብሓቂ ኣምላኽ እዩ ኣሕዋተይ። እግዚኣብሔር ይምልስ እዩ ኣሕዋተይ። ኣምላኽና ይምልስ እዩ። እቲ ዝገርም ግን ዳንኤል ቅድሚ ምጽላዩ ንጸሎት ጸሎት ክኸውን ክደሊ ከሎ ኣይኮነን ክርስትያን ኮይኑ። ክደሊ ከሎ ገለ ክርስትያን፣ ደሓር ከም ገለ ክኸውን ከሎ ከዓ ኣይኮነን ኮይኑ። ክጽሊ ክብል ከሎ ቅድሚኡ መጀመርያ ገለ ምስ ጸውዕዎ ሲ በኣ ድርጎ ተሰሪዕልካ ኣሎ ክትበልዕ ኢኻ። ዳንኤል ከዓ ኣብለና ካብቲ ብልዒ ንጉስ ምእንቲ ከይበልዕ ሲ ብልቡ ሓለነ ይብለና። I will never eat። እዚ እግዚኣብሔር ዝሓረሞ እዩ፣ እዚ ንጣዖታት ዝተሰወ እዩ፣ ስለዚ I will never taste it። እምቢ ኢሉ። ክርስትያን ቀደም ህይወቱ እዩ፣ ደሓር ክርስትያን። ኣብ ጸሎት ክርስትና ጸሎት ክደሊ ከለኻ ኮንካ ንጎይታ ኩሉ መዓልቲ እዩ ክርስትያን። መጽሓፍ ቅዱስ ካብ ኣፍ ኣናብስ ቅድሚ ምስምዑ፣ መጽሓፍ ቅዱስ ሲ ዳንኤል ድማ እዚ ሕጊ እዚ ከም ተጻሓፈ ምስ ፈለጠ ይብለና፣ ናብ ቤቱ ኸደ። እተን መሳኹትታ ኣብ ደርቢ ዝነበረት ቤቱ ናብ የሩሳሌም ኣቢለን ተኸፊታ ነበራ እሞ፣ ከምቲ ቀደም ወላ ሓንቲ እኳ ዘይቀየረ። ዝገብሮ ዝነበረ ሰለስተ ሳዕ ኣብ መዓልቲ ኣብ ቅድሚ ኣምላኹ ብብርኩ ተንበርኪኹ፣ እናተንበርከኸ ጸለየን ኣመስገነን። እቲ ቃል ግን ከምቲ ኩሉ ሻዕ ለካ ጸሎት ላይፍ ዝነብሮ ናብራ እዩ፣ ስራሕ ኣይኮነን። ነጊሮሞ ተኣውጁ ገለ ምሽ፣ እሱ ግን ናብሩ እዩ። ከይዱሲ ፊኒስትራ ኣይዓጸወ፣ ጸሎት ኣይሕጸረ፣ ጥበብ ኣይበለ። ብርግጽ መልኣኽ እግዚኣብሔር መጺኡ ኣፍ ኣንበሳ ዓጺሉ። ምናልባት ቅልጥፍ ኢለ ሃማን ዝበሃል ሰብኣይ ንማርዶካይ ክቃወሞ ምስ ጀመረ፣ ማርዶካይ ክጠፍእ ምስ በልዎ ኣይኮነን ተቃዊሙ። ገና ስገድ ምስ ተባህለ ኣይሰግድን እየ ኢሉ። ብጀካ ነቲ ሰማይን ምድርን ዝፈጠረ እግዚኣብሔር ንኻልእ ኣይሰግድን ኢሉ። ሃማን ንማርዶካይ ክቐትሎሲ ኣብ ዓይኑ ንበይኑ ንዑቕ ኮይኑ ተራእይዎ ብለና። ሓንሳብ ሓንሳብ ክርኢና ከለዉ ሰባት ድኹማት ኢና ንመስል። ብፍላይ ማርዶካይ ክትሪኦ ከለኻ ጨርቀ መርቂ ተኸዲኑ ጀለብለብ ኢሉ ዝደኸመ ጠመየ ገለ እዩ ዝመስል። ዋይ እዚ ደኣ እንታይ ክጓዳእ ገለ። ኣብቲ ውሽጢ ዘሎ ሓይሊ ግን ኣይፈለጥዎን። ሎሚ ገሊኣቶም ክርኢና ከለዉ እዚ እኮ እንታይ ክጓዳእ ከይድ እዚ ደኣ ከይድ ገለ እዮም። ኣብዚ ውሽጢ ዘሎ ሓይሊ ኣይፈለጥኩሞን ኣለኹም። ብርግጽ እየ ኣብዚ ውሽጢ ዘሎ ሓይሊ መጽሓፍ ቅዱስ ንሱ ልዕሊ ኩሉ ሕርቅነትን ስልጣናትን እዩ። ብዘሎ ምልኣት መለኮት ኣብኡ ኣብ ስጋ ሓዲርዎ ኣሎ። ንስኻትኩም ከኣ ብኡ ተመሊእኩም ኣለኹም እዩ ዝብል። ኣብዚ ውሽጢ ምስኪን ኢና ንመስል። ክላ ዝዳ ጓዳዲ ኣብዚ ውሽጢ ዘሎ ሓይሊ ሰማይን ምድርን ዘንቀጥቀጠ ሓይሊ ኣብዚ ውሽጥና ኣሎ ኣሕዋተይ። እንታይ ይዝክር ነይረ ሎሚ ንጎ ክጽሊ ከለኹ ሲ ኢሳቅ ሲ እንታይ ኢልዎ ንኤሳው ሲ ክምርቐካስ ኪድ ኣምጽኣለይ ኢልዎ። ኤሳው ሲ እኮ እዩ ዝብል። ሕጂ ምኣመንኩሞ ዶ? እዚ እንታይ ክምረቕ ስጋ ደልዩ እዩ። ኢሳቅ ግን ኣእዳዉ እንድሕር ኣልዒሉ ታሪኽ እዩ ዝልውጥ። ዘመናት ቀያይሩ። ድኹም እዩ ዝመስል፣ ኣረጊት እዩ ዝመስል፣ ዓይኑ ኣይርእን እዩ። እቲ ብዘሎ ሓይሊ ግን ንዘመናት ክሳብ ሎም መዓንቲ፣ ክሳብ ሎም ለይቲ ይብለኩም፣ ክሳብ ሎም መዓንቲ እስራኤል እንታይ ክኸውን ከም ዘለዎ፣ ርእሲ ጸላእቱ ክጭፍለ ንሱ ዝተዛረቦ እዩ ክሳብ ሎም ዝፍጸም ዘሎ። ኣታ ዝባ ከም ዘሎ ሓይሊ፣ ኣብዚ ውሽጥና ዘሎ ሓይሊ እንኳ ኣይትርእይዎ በሉ። ንጓዳ ኣይንመስልን ኢና። ሓቂ እዚ ውሽጥና ይመስል እዩ። ጽልግልግ ዝበለና ነገር ገሊኡ እምበር ከም ፈልጥ እታ እዚ ደኣ እንታይ ኢልዎ መስለኩም? ብሓቂ ኤሳው ምስ መጸሲ ንሱ ምሩቕ እዩ ኢልዎ። ክትረግሞ ኣይትኽእልን ኢኻ ንዕኡ። ክረግሞ ኣይክእልን እየ። ንሱ ብሓቂ ርእሲ ክኾነካ እዩ፣ ክገዝኣካ እዩ ኢልዎ። ከመይ ገይሩ? ከመይ ገይሩ ከምኡ ኢልዎ? ንሱ ርእሲ ክኸውን እዩ፣ ንሱ ክገዝኣካ እዩ። ሽመት ሂበዮ። ሽመት ሂብ ከምኡ ገይሩ? እዚ ኣረጊት ሰብኣይ ዓይኑ እኳ ዘይርኢ። ኣቱም ህዝቢ ኣምላኽ፣ ኣቱም ህዝቢ ኣምላኽ፣ ጎይታ ባዕሉ ኣታ ሒደት መጓሰ፣ መንግስቲ ኣቦኻ ክበካ ትፈቕ፣ እዚ ኣታ ሒደት መጓሰ፣ ኣታ ሒደት መጓሰ፣ ኣባኻ ዘሎ ሓይሊ ተትፈልጦ። ኣታ ሒደት መጓሰ፣ መንግስቲ ኣምላኽ ከመይ ኢላ ትዓይ፣ ክሳብ ክንደይ ጉልበት ከም ዘለዋ ተትርእዮ። ኣብዚ ክንጽሊ ከለና እንኳ ኣይትርእይዎ እቶም ኣሕዋተይ። ሓይልታት ሰማይ ኮይና ነንቀጥቅጦም። ሓይልታት መሰረት ምድሪ ኮይና ነናውጾ። ኣምልኾ ክኸውን ከሎ እኮ መሰረት ምድሪ እኳ እዩ ዝናወጽ። ሓቂ ዶ ክዛረብ ሎም ኣነ ሓንሳብ ሓንሳብ ይኸይድ እዩ፣ ሓንሳብ ሓንሳብ ኣብዚ ክነምልኽ ከለና መሰረት ምድሪ ክናወጽ ከሎ ይሪኦ። መሰረት ምድሪ ዓበይቲ ሕርቅነታት ክስበሩ ኣቱም ህዝቢ ኣምላኽ ተትፈልጥዎ። ተትርእይዎ እቲ ዝኸውን ኣብ መንፈስ ኣብዚ ልብና ጸሎት። ኣቱም ህዝቢ ኣምላኽ፣ ያዕቆብ ምስ ኣረገሲ ክመውት ክብል ከሎ እኮ እዩ ዮሴፍ ክልተ ቆልዑ ሒዙሉ መጺኡ። ዋታ ዙስ ክልወጥ ይኽእል ኢልኩም ትሓስቡ? ኣቱም ህዝቢ ኣምላኽ፣ ኣቱም ህዝቢ ኣምላኽ፣ እዚ ጸሎት ተራ ጸሎት እዩ። ተራ ጸሎት መስለኩም ኣሎ? It can change your destination. መጻኢኻ ክልውጥ ይኽእል፣ ታሪኽካ ክልውጥ ይኽእል፣ ህይወትካ ክልውጥ ይኽእል እዩ። ናይ ድኹማት ጸሎት ዝመስል ይብለኩም ዘለኹ። ያዕቆብ ምስ ኣምጻሉ እቶም ቆልዑሲ ኣእዳውስ ከምዚ ገይሩ ክሮስ ገይርዎ ብለና። ከምዚ ዘይኮነስ ከምዚ። ዮሴፍ ኣንታ ኣቦ፣ ኣንታ ኣቦ፣ እታ ዓበ በዚ ኢሉ። እፈልጥ ኣለኹ፣ እፈልጥ ኣለኹ። ተዓሚቱ እኳ እዩ ዘሎ። ቀጥ ቀጥ ቀጥ። ኣቱም ሰባት፣ ኣቱም ህዝቢ፣ ኣታ ዓይነት መጓሰ፣ ኣታ ዓይነት መጓሰ ኣባኻ ዘሎ ሓይሊ ተትፈልጦ፣ ኣባና ዘሎ ስልጣን ክሪእና ከለዉ ብጎባ ዓይኖም እዮም ዝሪእና። እዚኦም ከዓ እዚኦም ሰማል ዝመስሉ እዚኦም ኣታ እንታይ መፂኦም እዚኦም እዮም ዝብልና ዝኾኑ። ዋው ውሽጥና ዘሎ እንኳ ርእይዎ። ታሪኽ ክንልውጥ ንኽእል፣ መጻኢ ንልውጥ፣ መንግስታት ንመንቁስ፣ ንተክል፣ ንሃንጽ። ኣብ ቃልና ዘሎ ቃል እንኳ ኣይትርእይዎ ኣሕዋተይ። ናይ ሰባት ደስቲኔሽን ንልውጥ፣ እግዚኣብሔር ምሳና ስለ ዝኾነ ኣሕዋተይ። ህዝቢ ኣምላኽ፣ ጸሎት ማለት እንታይ ማለት ድዩ? ብዛዕባ መርዶካይ ብዙሕ ክዛረብ ሓሲበ ይኸለኩም፣ ግን ደሓን። ህዝቢ ኣምላኽ፣ ኣብዚ ልብና ቃል እንድሕር ረኺብና፣ ጸሎት ተረኺብካ እንታይ ትገብር? መፍሰሲ ትደሊ። መፍሰሲ ስቕ ከይትብል ከንድደካ እዩ። ስቕ ከይትብል ከመይ ክሓቑነካ እዩ። ክሓቑነካ እዩ። ክትዕቆን ኢኻ፣ ትዕቆን። ስለዚ ኣብ በይንኻ ዲኻ ሰለስተ ሰብ ዘለዎ ተፍስሶ እግዚኣብሔር ኣይሰምዕን መስለኩም? ኣብ ልብኻ ካብ ልቢ እንድሕር መጺኡ ደፍኒትሊ ወጋሕታ ጽባሕ ክመጽእ እዩ፣ ጽባሕ ከም ትመጽእ ምሽ ርግጸኛ ኢና። ካብኡ ንላዕሊ ርግጽ እዩ፣ ምምጽኡ ርግጽ እዩ። ኣሕዋተይ፣ እግዚኣብሔር ይምልስ። ትዛረቦ እሞ ንሱ ኸኣ ይምልስ። ጸዋዓኒ እሞ ክመልሰልካ፣ ዘይትፈልጦ ዓብይን ስውርን ይነግረካ እግዚኣብሔር። ቅዱሳን፣ ብዛዕባ ማርዶካይ ካልእ ግዜ ክዛረብ እየ። ንሎሚ ግን ናብ ቤት ኣምላኽ ኣእጋርኩም ከተምርሑ ከለኹም ጥራሕና እንተ ኮይንና ጸገም የለን። ምጹ፣ ኣብ ቤት እግዚኣብሔር ኣለዎ፣ ቃል ኣምላኽ ኣለዎ። ምስ መጻና ግን እንድሕር ደይብልካ ኣንታ እግዚኣብሔር ትማረኽ ኢኻ። የብለይን፣ ባዶ ኣለኹ፣ ስራሕ ኮነኒ ኣሎ። ነተን 5 ደቂቕ ስራሕ ኮይነናኒ፣ ከመይ ኢለን እየን ዝሓልፋ ኢለ ሰዓት ርኢ ኣለኹ። መዝሙር የለ፣ ኣምልኾ የለ። መዘምራን እንታይ እዮም ዝገብሩ ዘለኹ ይግረም ኣለኹ። እዞም ዝጽልዩ ዘለዉ እንታይ እዮም ርዳኒ። ንስቡርን ቁጥቁጥን ልቢ ንስኻ ኣይትርሕቆን ኢኻ። ስቡርን ቁጥቁጥን ልቢ ሒዝካ ክትመጽእ ከለኻ እግዚኣብሔር ይረድኣካ። ቃል ጸሎት፣ ቃል ኣምልኾ የምጽእ እሞ ልዕሊ እቶም የሰራስረካ እግዚኣብሔር። ከመይ ኢሉ ከም ዝሓለፈ ሓቀኛ መምጽኢኻ ምምላኽ ኣምለካ ትኸይድ። ኣብ ልብና እዩ ዘሎ። ስለዚ ጳውሎስ ልብኹም ደኣ ጸቢብና እምበር ኣብ ልብናስ ርሒብ እዩ። ልቢ ኣምላኽ ርሒብ እዩ ኣሕዋተይ። ልብና እዩ ጸቢቡ ጸቢቡ ዘሎ። ስለዚ እምበኣር እግዚኣብሔር ጸሎት ዝምልስ ኣምላኽ እዩ። ጸሎት ይምልስ እግዚኣብሔር። ከም ፍቓዱ ጌርና እንተለመናዮ ንሱ ይሰምዓና። ንጎይታ እስኪ ክብሪ ሃብዎ፣ ክብሪ ሃብዎ። እግዚኣብሔር ይመስገን፣ ክብሪ ስለ ዝግብኦ። ከም ልማድ ኣይኮነን፣ ክብሪ ስለ ዝግብኦ። ካብ ዘለናዮ ሓፍ ኢልና ንእሽተይ ንጸሊ እሞ ክሓድገኩም እየ። እግዚኣብሔር።